ሰላም፣ ከመይ ተምስዩ ክቡራት ሰማዕትና? እዚ ሃርሜኒ ሚድያ እዩ። ንሎሚ ዓርቢ 6 ጥቅምቲ ዝተዳለወ ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ሽልማት ኖቤል ሰላም 2023 ኣብ ቤት ማእሰርቲ ንእትርከብ ኢራናዊት ናርጊስ ከም ተዋህበ። ልዑል ሞያ ዘለዎም ሰራሕተኛታት ፍቓድ ስራሕ ኣብ ውሽጢ 30 መዓልታት ክሳለጠሎም ጻውዒት ምቕራቡ። ተቃወምቲ ውድባት ንምምሕዳራት ከተማ ዝያዳ ባጀት ክስላዕ ምጽዋዕን። ከምኡውን ኣብ ፓሪስ ወራር ቱኻን ስምባደ እኳ እንተፈጠረ፣ ኣብ ሽወደን ግና እዚ ተርእዮ ይንክ ምህላውን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም እናዓደምና ቀንዲ ነጥብታቶም ክንቐድም። ሽልማት ኖቤል ሰላም 2023 ንኢራናዊት ናርጌስ መሓመዲ ተዋሂቡ። ናርጌስ ኣብ ልዕሊ ደቂ ኣንስትዮ ኢራን ዝወርድ ጭቆና ምቅዋም ከምኡውን ኣንጻር ግህሰት ሰብኣዊ መሰላት ብሓፈሻ ኣብታ ሃገር ናጽነት ንምድንፋዕ ብዝገበረቶ ቃልሲ ነዚ ሽልማት ከም ዝበቕዐት ኮሚቴ ሽልማት ኖቤል ገሊጹ ኣሎ። ናርጌስ መሓመዲ ብምኽንያት እዚ ብመትከል እተካይዶ ቃልሲ 13 ግዜ ኣብ ቀይዲ ዝኣተወት ኮይና፣ ብድምር ን31 ዓመታት ማእሰርትን 154 መግረፍትን ከም እተፈርደት ኮሚቴ ሽልማት ኖቤል ገልጽ። ናርጌስ ኣብዚ ሕጂ እዋን ኣብ ኢራን ኣብ ቤት ማእሰርቲ ትርከብ። ሽልማት ኖቤል ሰላም ሎሚ ዓርቢ ንግሆ እዩ ኣብ ከተማ ኦስሎ ኖርዌይ ዕላው ተገይሩ። ከም ኣካል ናይቲ መንግስቲ ልዑል ሞያ ኣብ ዘለዎም ሰራሕተኛታት ኢሚግሬሽን ዝሃቦ ፍሉይ ኣተኩሮ፣ ኤጀንሲ ኢሚግሬሽን ንገለ ኣመልከትቲ ብፍላይ እዚ መስርሕ ከቀላጥፈሎምን ከቃልለሎምን ትእዛዝ ተዋሂቡ ኣሎ። ካብ ዝመጽእ ወርሒ ጥሪ ኣትሒዙ ላዕለዋይ ትምህርቲ ንዘድልዮም ስራሓት ዝቐርብ መመልከቲ ፍቓድ ስራሕ ካብቶም ዝተረፉ ብቕጽበት ከም ዝፍለ ተገይሩ ኣብ ውሽጢ 30 መዓልታት ከም ዝሳለጥ ክግበር እዩ። እዚ ንኻልኦት ጉዳያት ኣብ ዝግበር ኣተሓዛ ኣሉታዊ ጽልዋ ክህልዎ እዩ ማለት ግን ኣይኮነን ክብል ፍሬድሪክ ቤትንግሰን ካብ ኤጀንሲ ስደተኛታት ኣስሚሩሉ ኣሎ። መንግስቲ ቅድሚ ሒደት ሳምንታት ባጀት ድሕሪ ምእዋጁ ኣብዚ ሰሙን ተቃወምቲ ውድባት ሽወደን እማመ ክልሰ ሓሳባዊ ባጀተን ኣቕሪበን። ኣብዚ ብተቃወምቲ ውድባት ቀሪቡ ዘሎ እማመ ክልሰ ሓሳባዊ ባጀት ሓደ ናይ ሓባር ነገር እንተሎ፣ ኣብ ምምሕዳራት ከተማን ዞባታትን ዝያዳ ወፍሪ ክግበር ምሕታትን ከምኡውን መንግስቲ ኣንጻር ገበን ጉጅለታት እኹል ስራሕ ኣይዓመመን ዝብል ነቐፌታን እዩ። ይኹን እምበር ሰልፊ ማእከላይ ኣብዚ ቁጠባዊ ፖሊሲ ካብ ምስታፍ ተቖጢቡ ኣሎ። ኣብያተ ፍርዲ ኣውራጃታት ሽወደን ንገበናዊ መስርሕ ፍርዲ ዝጥቀማሉ ሓድሽ ስርዓተ ኮምፒውተር ኣብ መላእ ሃገር ሽግር ይፈጥር ምህላው ተገሊጹ። ስርዓተ ኮምፒውተር እዚ ጌጋታት ክፍጽም ካብ ዝጅምር ልዕሊ ሓደ ዓመት ዝገበረ ኮይኑ፣ ገለ ኣገደስቲ ዝርዝራት ኣብ ፍርዲ ገና ብጌጋ ይቐርቡ ወይ ድማ ሙሉእ ብሙሉእ ይወፁ ምህላዎም ዳህሳስ ኣገልግሎት ዜና ሬድዮ ሽወደን ሓቢሩ። ብምኽንያት እዚ ጌጋታት ሓደ ሓደ ግዜ ሓደ ሰብ ብእንታይ ከም እተፈርደ ወይ ዘይተፈርደ ንምርዳእ ኣጸጋሚ ይኸውን ኣሎ ክትብል ዳኛ ማርሊን ፎርስማን ኣተሓሳሲባ ኣላ። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና፣ ኣብ መወዳእታ ኣብ ፓሪስ ኣብ መርበባት መጓዓዝያ ቱኻን ተራእዮም ዝብል ዜና ኣብ ተጓዓዝቲ ከቢድ ስምባደ ፈጢሩሉ ኣብ ዘለወሉ እዋን፣ ወራር ቱኻን ኣብ ሽወደን እናነከየ ይኸይድ ከም ዘሎ ተገሊጹ። ድሕሪ ምድላው ለበዳ ኮሮና ወራር ቱኻን ብሰፊሑ ክረአ ይኸውን እዩ ዝብል ስግኣታት እኳ እንተነበረ፣ እዚ ግና ገና ከም ዘይተኸስተ ተቖጻጻሪ ባልዕ ኣንቲሜክስ ይገልጽ። ወራር ባልዕ ቱኻን ኣብ ከባቢ 2019 ኣብ ዝለዓለ ጥርዙ በጺሑ ነይሩ ይብል ቶማስ ፐርቸን ቨርኒስተን፣ ተመራማሪ ስነ ህይወትን ክኢላ ባልዕን። ኣብ 1930ታት ኣብ ስቶክሆልም ብሰንኪ እተኸስተ መጠነ ሰፊሕ ወራር ቱኻን ኩባያ ኣንቲሲሜክስ ከም እተመስረተ ሬድዮ ሽወደን ኣተሓሒዛ ጸብጺባ ኣላ። እምበኣር ክቡራት ሰማዕትና፣ ንሎሚ ዓርቢ 6 ጥቅምቲ ዝተዳለዉ ሓጸርቲ እዋናዊ ዜናታት እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።